ተመስግና እምበር። መን ንመን ከመስግን ማለት እዩ? ዋ፣ ንስኻ ንነብስኻ። እንታይ እንዳበልካ? ምስቲ ንስኺ ናይ ስራሕ ተመክሮ ዘለኪ፣ ምስቲ ኣነ ላዕልን ታሕትን እንዳበልኩ ብዙሕ ዝዕዘቦ ዝነበርኩ፣ ንመጻኢ ከምዚ ናይ ሓባር ቢዝነስ እንተገበርና ከመይ ኮይኑ ይስምዓኪ? ቆልዑት ምዕባይ ከቢድ ድኻም ዝሓትት ፕሮጀክት እኮ እዩ። ግደፍዮ እባ። ኣየናይ ከቢድ ፕሮጀክት ኸ? ኣነ ሓደ ካብኣቶም እየ። ኣይፋልካን፣ ኣይፋልካን፣ ዋእ። ሕማም ዘይክእል፣ ዋላ ሕማም ኣይክእልን እየ። እንታይ እሞ ክብለኪ እየ? እንዳ መን ገዛ ሪኦ ከም ዝመጽእ ኣይፈልጥን፣ ገዝኡ ዘጽልእ እዩ ሒዝዎ። ዋ፣ እንታይ ፈጺሙ ድዩ ናብዚ ገዛ ዘይመጽእ? ኖ። ኣየድልየንን እዩ ገንዘብኩም ኣክብዎ ክብሎም። ኣንታ ወዲ፣ ተጸሊልካ ዲኻ? ተጸሊለ እወ። እንታይ ደኣ ተሪፉኒ ኢልካ? ኖ፣ ኖ፣ ኖ። ክዋራዝየልካ ከኣ እሞ ኣይክእልን እየ። እንቋዕ። እሞ እንታይ ደጉደልክዎ ትፈልጠለይ ስለ ዘለካ ደኣ ኢኻ ሓደ ሰብ ንናብርኡ ባዕሉ እዩ ዘኽፍኦን ዘጸብቖን ትብለኒ? ኣነ ንናብራይ ዘጸብቕ ተደይኮይኑ ዘኽፍእ እገብር። ጆሲ፣ ዝኾነ ሰብ እኮ ናብርኡ ባዕሉ እዩ ዘጸብቓን ዘኽፍኣን። ሕጂ እሞ ትዋራዝየለይ ዘለኻ ኮይኑ ከማን ተሰሚዑኒ። ኖ፣ ኖ፣ ኖ። ክዋራዝየልካ ከኣ እሞ ኣይክእልን እየ። ብዓርኩ ዝዋራዘ ሰብ እኮ ብነብሱ ይዋራዘ ኣሎ ማለት እዩ። እንቋዕ። እሞ እንታይ ደጉደልክዎ ትፈልጠለይ ስለ ዘለካ ደኣ ኢኻ ሓደ ሰብ ንናብርኡ ባዕሉ እዩ ዘኽፍኦን ዘጸብቖን ትብለኒ? ኣነ ንናብራይ ዘጸብቕ ተደይኮይኑ ዘኽፍእ እገብር ድየ? ኣንታ ኣበሃህላይ እኮ። ግደፋ እዛ ዘረባ በጃኻ። ወይ። እንታይ ዶ ገዲፍካለይ ኢኻ? እዚ እኮ ካባኻ ወጺኡ እምበር ካብ ካልእ ሰብ ነይሩ ተትኾን እኮ ዝፋግ እዩ። ኖ፣ ኣይትስሓቕ ዮናስ። ንሓደ ኣበር ትፈልጠሉ ዘለካ ሰብ ጥራይ ኢኻ ከምኡ ትብሎ። ሄይ፣ ዋ ንሕና እኮ ኣዕሩኽ ኢና። እንተኾንና ከምኡ። ድላይና ክንበሃል ክንክእል ኣለና እምበር፣ ክንሰኻኸፍ እኮ ግቡእ እዩ። ንስኻ ኣብ ዳዋ ከመይ ጌርና ንስኻ? ሶ፣ ዘኹርን ዘሕርቕን ከኣ የብልካን እምበር። ኣንቲ ርግኣት፣ ንሳ እኮ ብኽፍኣት ዝበለቶ ኣይኮነን። ባዕላ ትፈልጥ? ትገድፍ ንስኻ። ናይ ምንታይ ንዕቐት እዩ እዚ? ኣነ ርግኣት፣ ኣነ እንታይ ዶ ትፍለይ ኢለያ? መቸም ሸለል ኢልካ ምሕላፍ ዝበሃል የለን። ናይ ምንትኒ? ትግደፍ እንዶ እስኻ። ሸለል ትብሎን ዘይትብሎን እኮ ኣሎ እዩ። ኮነ ኢላ ዘቋሽሸና እናተዛረበሲ ሸለል ክብላ? ናይ ቀደም ክዳን ኣምጺኣሲ እንክዚ እንታይ ከይብለኪ እዩ ክትብለኒ ንዓይ? ዕርቕቲ ዶ ኢለያ እየ ርግኣት? ኣንቲ ርግኣት፣ ንሳ እኮ ሞንኪ እያ ትብለኪ ዘላ። ኒያው ኪኖ ሓጹሩ ደርበ ህያባ። ወይለከ፣ እዛ ሰብ እዚኣ ብድዕኛ እያ። ህያብ ክትህቦ ንዝደለኻ ሰብ እኮ ንዕኡ እናኽበርካ፣ ንህያባትካ እናነኣኣስካ እምበር፣ ንዕኡ እናነኣኣስካ። ኣንቲ ርግኣት፣ ናይ ኣገላልጻ፣ ማለት ናይ ኣዘራርባ ጸገም እዩ እምበር፣ ካልእ ኣይኮነን። ንሳስ ኣይክኢለይ ኢላ እያ ገይራቶ። ኣንታ ትም እንዶ ግዳ በል። እዋ፣ ኣይትኸዋውለላ። መናይ ሰይቲ ሓውኻን እያ ከይብለካ እዩ። እዛ ሰብ እዚኣ ብድዐኛ እያ። እዋ፣ ዋላ ሃብታም እንተኾነት እኮ ኣርጊዳ ትብልዓዮ። እንታይ ከ ንዓና ፈራዕ ፈራዕ ዘብል ኣለዋ? ርግኣት በጃኺ፣ ነገራት ከከም መጣጡ እዩ ዝዓብን ዝነውሕን። ንስኻ ነሰሎም ርኢኺ ሸለል በልያ። ኣንታ ቀደሙስ ንዕኡ ርኢና እምበር እንታይ ከገዝኣ ዝኸይድ ነይሩና እዩ። መጀመርታ እኮ ኣይኮነን እዛ ሰብ እዚኣ። ካብ ቀደማ ዘየድልያ ትዛረብ፣ ዘየምጽኣ ትገብር ሃታው እያ። ኣነ እቲ ናይ ቲቶ እሞ ንግደፎ። ዝግደፍ ድዩ ኮይኑ? ናበይ ኢና ክንገድፎ? ኖ፣ ኖ። ብጀካ እቲ ናታ ኣባኻ እውን ጸገማት ዘሎ ኮይኑ ስለ ዝሰምዓኒ። እንታይ ዓይነት ጸገም? ሰብ ብባህሪኡ ከምዚ ግበር፣ ከምዚ ፍጠር ዝብሎ ኣይፈቱን እዩ። እንድሕር ዘይገብሮ ኮይኑ ደኣ ትብሎ እምበር እንታይ ደኣ ክትገብሮ? ስቕ ኢልካ ክትሪኦ? ስምዓኒ እሞ ጆሲ። ማዕዳ፣ ሓበሬታ፣ ትእዛዝ ተብዝሓሉ እንተ ደኣ ኾንካ፣ ደንቆሮ ኢኻ ትብሎ ዘለኻ ስለ ዝመስሎ፣ መሊሱ ከናቑጾ ይኽእል። ኣይትዛረባ፣ ስቕ ኢልካ ርኣያ ኢኻ ትብለኒ ዘለኻ ማለት እዩ። እወ፣ ኖ፣ እቲ ናይ ገዛ ነገርስ ንዓ ግደፈላ፣ ኣይዛረባ። ዋ፣ ዮናስ፣ እቲ ገዛ እኮ ገዛ እዩ። ገዛ ጥራይ ድዩ? ኣነ ካብቲ ገዛ ጋሻ ድየ? ኣንታ እንታይ ኾንካ ኢኻ? ከምዚ ግበሪ፣ ከምዚ ፍጠሪ ኢልካ ዶ ምስ መዓብያትካ? የስ። እሞ ሕጂ ኸኣ ሜላ ቀይር። ስምዒ እሞ ርግኣት፣ ፍቕሪ ከቢድ ሓለዋ ዘድልያ ተነቃፊት ነገር እያ። እንተ ደኣ ተኸባቢርካ፣ እንተ ደኣ ተሓፋፊርካ ጥራይ ኢኻ ኸኣ ብሰላም እፎይ ኢልካ ክትነብር ትኽእል። ኣንታ ልቢ ደኣ ዘይብላ ኮይና እምበር፣ ንሕናስ ክንደይ እኳ ኣኽቢርናያ። ጽቡቕ። ንዓ ምኽባር ማለት እኮ ንሰሎሙን ሓወይ ምኽባር ማለት እዩ። ንሰሎሙን ሓወይ ምኽባር ማለት ከኣ ንዓይ ምኽባር ማለት እዩ። ሰብ ከኣ ኣብ ነንሕድሕዱ እንተ ተኸባቢሩ ጥራይ እዩ ኸኣ ከቢሩ ዝነብር። ስለዚ ብሕጂ እውን ዘራኽበና ብዙሕ ነገር እንድዩ። ነቲ ዝፈላልየና እንዳገደፍና፣ ነተን ዘራኽባና እንዳገፋገፍና ጥራይ ብሰላም ንኺድ። ኦሽ፣ ሓንቲ ኢድ እኮ ንበይና ኣይተጠቕዕን እያ። ርግኣት፣ እቲ ዝለበመ ሰብ እኮ እዩ ሕድገት ዝገብር። እቲ ስፍሕ ኣቢሉ ዝሓስብ እኮ እዩ ካብ ምጽብጻብን ምትህልላኽን ወጺኡ ብዛዕባ ሰላም ጥራይ ዝሓስብ። እንታይ ኾንኪ ኢኺ? ደሓን ወደይ፣ ንዑ ጥራይ ጽሮታ ሃቦ። እምበር ንሕናስ ኣበይ ከይንራኸብ ኢልና። እዛ ዘረባ እዚኣ እንዶ ግደፍያ። ዋ፣ እንታይ ኮይንና ዘይንራኸብ? ቀጻሊ ደሃይ ክንገባበር ዝግብኣና ኣሕዋት ዶ ኣይኮንናን? ከምኡ ኢልና ዲና ከም ጓኖት ተፋላሊና ከይተራኸብና ክንነብር? ዋ፣ እንታይ ኮንክ ደኣ? እንታይ ድየ ክብለኪ ጸኒሐ? ተስኒታ። ዮናስ ከመይ? ህይወት ከመይ ኣላ? ህይወት ደሓን እዩ፣ ገልጠምጠም። ዋ፣ እንታይ ገልጠምጠም? ካብ ሕጂ ኣበይ በጺሕኪ እያ? ገልጠምጠም እኮ እሞኒ በብደረጃኻ እዩ። ገልጠምጠም ኣይተምጽዋ። ኣብዚ ዕድመ እዚ ህይወት ስሙዝ ጥራይ ክኸውን ዘለዎ። ኖ፣ ከምኡ ተበልኩኻ ኸኣ እኮ ደሓን እዩ። ማራ ዝጋነን ከይመስለካ። እስኪ ብዛዕባ ዋ፣ ብዛዕባይ ደኣ እንታይ? ንዓቢ ሓውኻ ድባል ዳመል እዩ። ንኣብነት? ንኣብነት መጻኢ መደባትኪ እንታይ እዩ? ዓርኪ ኣለኪ ዶ የብልክን? እንታይ ትሓስቢ? ኮታ ብዙሕ ብዙሕ ኣርእስቲ እኮ እዩ ዘሎ። እሞ ሕራይ፣ ካብቲ ብዙሕ ኣርእስትስ በየናይ ክጅምረልካ? ደሓን በታ ማእኸለይቲ። ዋ! በታ ማእኸለይቲ ከም ትብለኒ ሹር ነይረ። ብኸመይ? ምኽንያቱ ሄለን ሓፍተይ ደጋጊማ ብዛዕባ እያ ክትሓተኒ ቀንያ ነይራ። እሞ ዮናስን ሄለንን ሓደ እዩ ልቦም ኢልኪ ኢኺ። ናይ ግድን። እስከ በል ደሓን ጀምርልና። ሳሰ እዩ ዝበሃል። ማለት ሳሰ ቀንዲ ሽሙ ኣይኮነን፣ መጸውዒ እዩ። እቲ ቀንዲ ሽሙ ግን ሳሙኤል እዩ ዝበሃል። ቴክኒሻን እዩ። ብጣዕሚ እየ ዝፈትዎ። ንሱ ኸዓ ከምኡ። ጽቡቕ እምበር። ናይ ምንታይ ቴክኒሻን እዩ? ከምዚ ሞባይላት፣ ላፕቶፕ፣ መቸም ኩሉ ነገር እዩ ዘዕሪ በቃ። እሞ ክኢላ እዩ። ክንደይ ጌርኩም ኣብ ዕርክነት? ብዙሕ ኣይገበርናን እኮ ሕጂ ኢና። መደባትኩም ከ እንታይ እዩ? መደባትና ደኣ ኣምላኽ እንድሕን ደኣ ፈቒድዎስ ብሓንሳብ ክንነብር። ብጣዕሚ ጽቡቕ። እሞ እንታይ ድየ ክብለኪ ደልየ፣ ስኒት መቸም ለባም እንዲኺ። ብዙሕ ማዕዳን ምኽርን ዘድልየኪ ኣይኮነን። ዘዋጽኣክን ዘየዋጽኣክን ትመዝኒ ብስልቲ ሰብ ኢኺ። ኣነ ግን እንታይ ክብለኪ ደልየ፣ ምጥንቃቕ ከድልየኪ እዩ። እወ ሓቅኻ፣ ጽቡቕ ኣለኻ ዮናስ ሓወይ። ካልእ ናይ ሎሚ ዓርኪ፣ ናይ ጽባሕ ሰብኣይ ሓፍትና ክንፈልጥ ከኣ ተላለኽና ዝበለጸ። ጸገም የለን። ጽቡቕ ተደኣ ሰጒምኩም፣ ማለተይ ናብ ቁም ነገር ተደኣ በጺሕኩም ከኣ፣ ምስ ሞይኡ ዝኸይድ ብዙሕ ነገር ክንሕግዞ ንኽእል ኢና። ውይ፣ ቴንክ ዩ ዮናስ ሓወይ። ዩ ዌልካም። ዘይምሕማቕ ጥራሕ። ኣጆኻ፣ ኣይሓምቕን እየ። ኣንበሳ እንዲኻ። ኣይሰምዓካን እየ። ኣንቲ ማማ፣ ባባ እኮ እዩ ምርዳእ ዝኣብየኒ ዘሎ። ወሽ፣ እንታይ ዘረብኡ እዩ እዚ? ንስኻ እባ ምርዳእ ኣቢኻዮ። እዋ፣ ስምዕኒ እንዶ ማማ፣ ምስኡ እኮ እዩ እቲ ስራሕ ክውዕል ደልዩኒ ዘሎ። እንታይ እሞ ኣለዎ እንታ ሮቤል ወደይ? ምስኡ ውዒልካ እንተሓገዝካዮ ኣይዘዕብየኩም ስራሕ እንዲ ግዲ። ኣይነው ኣንቲ ማማ፣ ግን ክንዓቢ ክንክእል ከ ኣለና። ኣተሓስባና ከኣ ብኡ መንጽር ክዓቢ ክኽእል ኣለዎ። እምበር ኣብቲ ባባ መዋእሉ ከርተት ዝበለሉ ስራሕ። እሞ እንታይ እቲ ስራሕካ እኮ ኣይጠፊእና። ባባኻ ጋሕጋሕ ክትስእ፣ ኣርፊድካ ትትስእ፣ ኣራጢዕካ ተርፍድ። ዋ፣ እንታይ እቲ ስራሕካ? ቢዝነስ። እንታይ? ቢዝነስ፣ ቢዝነስ እዛ ንግዲ ማለት እዩ። ሎሚ ማማ ሪኢ ከለኺ ጻዕሪ፣ ድኻም፣ ኩሉ ተሪፉ እዩ ማማ። ኦ፣ ከይጸዓርካ ደሎ እዩ። ናይ ርእሲ ስራሕ እዩ ማማ። ርእስኻን ሓንጎልካን ደኣ እምበር ጉልበትካ ናይ ዝደኽመ ወላ ሓንቲ ትርጉም ዝበሃል የብሉን እዩ። ንሕናስ ወደይ ሰሪሕካን ጽዒርካን ከም ዝሓልፈልካ ኢና ንፈልጥ። ሓቅኺ እኮ ኣለኺ ማማየ። እዚ እውን ጻዕሪ ዘየድልዮ ማለት ኣይኮነን። ግን ሪኢ ከለኺ እንታይ ዓይነት ጻዕሪ እዩ ዝሓትት እሱ እዩ እቲ ሕቶ። እሞ ከምኡ ኢልካ ዘይተረድኦ እንታይ ሮቤል ወደይ? ኦይ፣ እሞ ማማ ዘይትርድኣካ እንታይ ድየ ክብለኪ ጸኒሐ? ኣይርድኣካን እዩ ባባ። ባ፣ ማማስ እዚ ኩሉ ተዛሪብና ሮቤል። ማማየ፣ ባይ ክሓልፈልኪ ኣጆኺ። ዋይ፣ ተመስገን ኣምላኽ። ሕጂ እውን እኮ ጽቡቕ እየ ዘለኹ ሮቤል ወደይ። ሳላ ኣቦኻ ኸኣ እንታይ ተሳኢኑ? ጽቡቕ ኣለኺ ትማሚኖ፣ ግን ዝያዳ ምሽ መሊሰ ሸነነነን ከብለኪ ማማየ። ትምኒትካ ጽቡቕ እዩ ሮቤል ወደይ፣ ምሉእ የትሕዝካ። ንመን ኢልዎ ማማ? ከትሕዘኒ እዩ። ግንሲ እንታይ ማለት እየ? ንፈጣሪኻ ምምስጋን ጽቡቕ እንድዩ። የማንካ ጸጋምካ ምጥማት የድሊ። ንኹሉ ኣገናዚብካ ኸኣ ተመስገን ትብል። ጽቡቕ ኣለኺ ማሚኖ። ኣነ እኮ እቲ ፊቸሪቲ ኢንካ እቲ መጻኢ ከዕልለኪ ጸኒሐ እምበር። እዋ፣ ተመስገን ከይበልካ ደኣ ዋላ ሓንቲ ነገር ድግበር ዶ የለ ማሚኖ? እወ ዝወደይ፣ ተመስገን ትብል ተኾንካ መንፈስ ቅዱስ እዩ ዝዓስለካ። ብዘይ ተመስገን እንዳሃለወካ ሃፋፋ ኣትወካ። ተመስገን ደኣ በል ዝወደይ። ማማየ፣ ተመስገን እብል እየ። ክብል እየ ማማየ። እወ ዝወደይ። ሃነፍነፍ ትብል ተኾንካ ዘለካ እዩ ደስእነካ። ተመስገን ኣምላኸይ ትብል ተኾንካ ግን ኩሉ በረኸት ኣለዎ። ምእኩት እዩ ዝኾነልካ ኣደይ። ኣሜን፣ ኣሜን፣ ኣሜን ማማየ። ቻው በል ማሚኖ። ቻው፣ ቻው። ሃሎ፣ መርሓባ ሓጎስ፣ መን ኢኻ? ኣንታ መን ከም ድውለልካ ከይረኣኻ ዲኻ ትቕበል? ወይለ፣ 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 ገረንሰ ዲኻ ኣንታ? ኣታ ከመይ ውዒልካ? ደሓን እየ መስገኖ፣ ብዛዕባ እቲ ብኣሞ ሂደልካኒ። ብዛዕባ እንታይ ኢኻ ትብል ኣንታ? ብዛዕባ እቲ ገዛታ። ወይለ፣ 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 ወ፣ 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 ሓቅኻ፣ ሓቅኻ፣ ረኺብካላ? እወ፣ እወ፣ ረኺበላ ኣለኹ። ኦ፣ ኣንታ ንስኻ እኮ ንበይንኻ ኢኻ። ግርም ገበርካ፣ ግርም፣ ግርም፣ ግርም። በቃ፣ በቃ፣ ቅሰን። ቅሳነት ይሃብካ ገረንሳ ዓርከይ። ትኣምኖ ልኢኽካ እንታይ ተሪፍኒ ትበል ድዩ ዝበሃል? ጽቡቕ ገዛ ዘረኺብካላ። ኦ፣ ጽቡቕ ገንዘብ ከይከፈልካ ዶ ጽቡቕ ገዛ ትረክብ ኢኻ? ግን ንዓይ ከፍኣኒ። እወ፣ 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 ይከፍኣኒ እዩ። ትሪኦ ኸኣ፣ ደሓን፣ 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 እንቋዕ ረኸብካላ ጥራይ። ቻው፣ ቻው። ሓጎስ። ኣይከፍኣኒ ኸኣ ብለኒ እንተ። ኣንቲ ባና ጓል ኣይትወስኽን ዶ ሰዓት ከይኣኽለኪ? ኣረ ማመይ ወዳዲ እየ። ትበል እዛ ጓል። ኣቲ ማመይ። ይሄ ባና ጓለይ። ሓንቲ ሕቶ ዶ ክሓተኪ? ሕራይ ሕተቲ። ግን ከይትሓርቂ። ወይለከ ማማ። ዘሕርቕ እንተኾይኑ ትረፍኪ፣ ከይሓተትኪ ግደፍዮ። ምናልባት ኢለ እምበር ዘሕርቕ እኮ ኣይኮነን። እይ፣ ደሓን ደኣ ደሓን ትም በሊ ባና ጓለይ። ዘሕርቕ ምዃኑስ ነብስኺ ነጊረኪ ኣሎ። ኣቲ ማማይ ዘሕርቕ ኣይኮነን እንዳበልኩ። ሕራይ እስከ በሊ ክሰምዓኪ። እዚ እኮ እዩ ገረንሰ። ናይ ብሓቂ ሓውኺ ድዩ? ወይለከ ናጤባ። ኣቲ ቆልዓ? እንታይ ዘረብኡ ደኣ ኣሎ ዝኸ? ኣነስ ኣሕዋት ኮይንኩም ዘይትስምዑኒ። ፈጺሙ እኮ እዩ ዘራኽብ ነገር ዘይብልኩም። ኣቲ ቆልዓ፣ ነዛ ዘረባ እዚኣ ከይትደግምያ ድሕሪ ሕጂ። ተጠንቀቒ። እንድዒ መብራተይ፣ ኣነ ግርም ዝብለንስ ናይ ብሓቂ ብኣቦን በደን ኣሕዋት ኢኹም? እዎ፣ ኣቲ ቆልዓ ኣይጠዓኽን ዲኺ? በቦን በደን ኣሕዋት እወ። ዘርኢ ሓደ ሰብኣይ ብቑሊ ሓንቲ ማህፀን። ባና ጓለይ፣ ሓው ሓው እዩ። ብሽም በቦ ወይ በደ ኣሕዋት ናይ ዝኾንካ ኣይኮነን። ትርጉም ሕውነት ንዝርድኦ ኩሉ ሓደ እዩ። ፍልልይ የብሉን። በቦ ድዩ ወይ በደ ድዩ ይበሃልን እዩ። እቲ በደ ዝውለድ እባ ዝያዳ ብጽሓካ ኸውን? ነኖ፣ ኣይ ባና ጓለይ፣ ክንደይ በቦ ዝውለድ ኣሎ ኸዋን ኢኻ፣ ክንደይ በደ ዝውለድ ከ ኣሎ ለካም ኢኻ። ሓው በቦ ይወለድ በደ ሓው እዩ። ኣታ ሳሰ ሽኮር። ጽቡቕታይ። ዮናስ እንዲ ደኣ ኣላሊና ዝብለኒ ዘሎ። እንታይ ሓሲቡ ጓለይ? ምፍላጥ ጽቡቕ እዩ። ኣብ ኩሉ ሸነኻት ከኣ ንተሓጋገዝ በሃላይ እዩ። ሕጂ እሞ ድላይ እዩ ትብሊ? እዋ፣ እወ ድላይ፣ ጽቡቕ ነገር እንድዩ። እንታይ ድዩ? ምሽ ብቐዳማይ ነጊረኪ። ኣብታ ፕሮግራም፣ እታ ትካል ክንምረቓ ከለና ሽዑ ንዕድሞ። ቡ ጌርና ኸኣ ንላለ። ኣይመስለክን? እንድዒ፣ ኣነስ ተላሊኹም እንተትጸንሑ ጽቡቕ ይብል። ካብ ሽዑ ሓደሽቲ ተላለይቲ ትኾኑስ፣ ብሕጂ ተትላለዩ ጽቡቕ ነይሩ። ደሓር ከኣ ዮናስ ብጣዕሚ እዩ ብሩኽ። ዝኾነ ነገርሲ ክሕግዘካ ይኽእል ሳሲ ሓወይ። ደሓን ደሓን ጽብቕቲ። ካልእ ግዜ ሕራይ። ኣንቲ ጓለይ ቁሩብ ድኽም ኣይትብልን ዲኺ? ከም ኮይኑኩም ስመሲ ኮይኑ ዘረባኺ? ኣየ ማሚ። ጣቋ ደይብሉ ሰሓቕ፣ ዘስሕቕ ደይ ተዛሪበ ትስሕቂ ዘለኺ? ማሚ፣ ንዓይ ዘረባኺ ከስሕቐኒ መዓት እዩ። ተላግጺ ደኣ፣ ዝላገጽ ዘለኹ ይመሲልኪ። ዋ፣ ቁሩብ ድኽም ኣይትብልን ዲኺ እኮ ኢኺ ትብልኒ ዘለኺ። ሓቀይ እንደ ሕጅስ፣ ኣቲ መዓልታዊ ሰዓታት ምስ መስትያት ጉጅም ክትብሊ? ዋ፣ ኣቲ ማማ፣ መዓልታዊ ጉጅም ክትብሊ ትብልንስ እንታይ ክብል እስከ ሰሚዕኽኒ? ኣነ ስቕ ኢለ እየ ድመሻሸጥ ዘለኹ። ኣይ፣ ሃለውለው እንዶ ግዳይ ትበሊ። ዋ፣ ሕራይ እንታይ ክብል ሰሚዕኽኒ? ችዲ፣ ካብቲ ተጋላቢጥካ 10 ግዜ ነብስኻ ካብ ምርኣይ ዝኸፍእ ቋንቋ ዘይብሉ ዘረባ እሞ እንታይ ኢኺ ደሊኺ? ቋንቋ ዘይብሉ ዘረባ። ኣይ ማሚ። ኣነ ነግረኪ ኣለኹ፣ ብለኪ ኣለኹ ኣነ ዘረባ ሰብ ስምዒ። እዚ ስቕ ኢልካ መሸፈኒ ዘረባ ሰሓቕ ኣይትስሓቒ። ዋ። ዋች። እወ፣ ስምዒ። ኣቦኺ እዚ ኣብ ኣፍንጫኺ፣ ኣብ እዝንኺ ትገብርዮ ዘለኺ ሓንጃ ማንጃ እዩ ደሙ ዘፍልሓሉ ዘሎ። እንታይ ኮይኑ እዩ ደሙ ዘፍልሓሉ? ባባ ኸኣ በቃ ጽቡቕ ነገር ዶ የፍትወሉ ክሕርቐካ? ዋ፣ ጽቡቕ ድዩ እቲ እዚ? ጽቡቕ ዘይፍትወሉ ኸኣ ክትብሊ? ዋ። ጽቡቕ ድዩ እቲ እዚ? ኣንቲ ማማ ጽቡቕ ድዩ እቲ እዚ? ግደፍና፣ ዋ። ግደፍና እንዶ። ኣይገድፈክን እየ እቲ። ዋ፣ መን ክትበሃሊ ኢኺ ንስኺ? ዋ፣ ከም በዓልቲ ዛርሲ ክንዲ ዝኸውን ሓጺነ መጺኒ ስቋሮ መቋሮ? ዋ። እወ፣ እቲ ፍሉጥ በዓል ዛርኳ ከምዚ ይገብር? ኣቲ ማማ ግደፍና እንዶ፣ ኡፍ፣ ዋዕ። ዋዕ። ኣቦኺ እኮ ሓደ መዓልቲ ፈረጥ ክብል። እንታይ ገይረ እዩ ፈረጥ ዘብለኒ? ቅጭ ስለ ተምጽእሉ፣ ቅጭ ስለ ተምጽእሉ እቲ። ስምዒ እንዶ ማማ ክነግረኪ። ኣነስ ከምዚ ኢለ ተማሻሺጠ፣ ክዳውንተይ ቀያይረ ገለመለ፣ ካብ ምንታይ ስለ ዝተረፍኩ ኢኹም ስቕ ኢልኩም ትዛረቡ? ካብ ደለይትኺ፣ ካብ ንቁም ነገር ዝሓስብኺ እኳ ትተርፊ ጓለይ። ዋይ፣ ደሓን ብዛዕባኡስ ኣይትሰከፊ። ኣይትሰከፊ? እዋ። ኣይትሰከፊ ኸኣ ክትብልኒ? ኣይ ወላዲት እንድየ ጓለይ። ማሚየ ሽኮር፣ ስለምንታይ ድየ ኣይትሰከፊ ኢለኪ? ውሽጠይ በቃ ልዕሊ ዝኾነ ነገር ሙሉእ እዩ። እሰይ። እሂ፣ ኣይትኣምንለይን ኢኺ ማለት ድዩ? ኣቲ እሞ ተይ ንዒንቲ እኮ ነቲ ብግዳም ዝረኣየን እየን ዝሪኣ። ኣቲ ማማ ነቲ ብግዳም ዝርኢ እንዶ ኣይትበሊ። ንዓይ ደስ ዝብለኒ እንድሕር ኮይኑ፣ ተወዲኣ። ንሰባት ክሕጉስ ኢለስ። ሰባት ዲና እቲ ንሕና? ሰባት ኢና ንሕና? ሰባት ኢና ንሕና? ግናይ፣ ግናይ፣ ግናይ። ዋ። ኣላ ማሚ ሽኮር። ዋ፣ ትወጽእ ዲኻ ዳ ዘለኻ? ኣንቲ ወጽእ እምበር፣ ከም ድኑስ ዓዲ ውዒለ ዳ እሞ ኣብ ገዛ ተዓጽየ ክውዕል። እሞ እቲ ዓንተቦይ ዝበልኩኻ ኸ ዳ? ወረ ትደግሞ ኸ? ወይ ትበሊ፣ ሓንሳብ እኮ እዩ ትመልሲ። መዓስ እሞ መሊስካለይ? ሰሚዕካ እኮ ትም ኢኻ ኢልካ። ኣይ፣ ኣንቲ መዓስ ኮን እዩ ዝርዳእኪ? እቲ ትም ምባል እውን እኮ ንባዕሉ መልሲ፣ እቲ ዝዓበየ መልሲ እኮ ዳ። ኦሽ፣ ጣቋ ዘይብሉ ዘረባ። ትም ደኣ ከመይ ኣቢሉ እዩ መልሲ ዝኸውን? ኣበይ እሞ ኢልኪ? ኣበይ እሞ ኢልኪ እምበረይ፣ ትም ምባል ልዕሊ ምዝራብ ዝነጸረ ዝጸፈፈ ዘየደናግር ብቑዕ መልሲ እዩ። ትርጉሙ ድማ እንታይ ማለት መስለኪ? እንታይ ደኣ እሞ ክንገብር? ትርጉሙ ምፍላጥ ካብ ሰኣንክዮ ክነረድኣኪ እምበር። እዋ፣ ትረኺበ። ትም ምባል የብለይን ማለት እዩ ደመት። ሕጂ ኸ ተረዲእኪ ዶ? ርዲእ ክኸውን እሞ ልዕሊ እዚ እሞ ብምንታይ እየ ከረድኣኪ? ብኸምዚ ትብሎ ዘለኻ ኣይርድኣንን እዩ ኣነ። ባጫ ገዲፍካ ቁም ነገር ተዛረብ። ኣነ ገረንሰ፣ እዛ ኣድጊ ጸገበት ክትጋግየኒ ቀረበት በልዎ እኮ ከምዚ ምስ ገጠሞም። ቁም ነገር ተዛረብ ኢልካኒ ዘረባ? እንታይ ደኣ እሞ ክብል? ጥር ትብል ዕንጨይቲ እኮ እዩ ዘይብለይ። እንታይ ገይረ እየ ከኣ ጉድ? እንድዒ! እንታይ እንድዒ ደኣ? ኢደይ ደኣ እሞ ብዕንጨይቲ ቀይሮ ኮይነ? ተኽኢልክዮ ዶ? ኢድኪ ናብ ዕንጨይቲ ተዝቕየር ዶ? ግርም ነይሩ። ኣታ ሕጭጭ እኮ ኣይኮንኩን ዘለኹ። ኣነ እውን ሕጭጭ ኣይኮንኩን ዘለኹ። ኣይሓጨጭኩ ኣይባጨኹ። ኣብዛ ጁባይ ጥር ትብል ታዕሪፋ የብለይን። እዛ ታዕሪፋ እየ ዝብለኪ። የብለይን ማለት የብለይን። ካን? እወ ካን። ጁባይ ካው ካው ኢለ። ናቕፋ የለ፣ ታዕሪፋ የለ። ዘመድ። በቃ፣ ኢድኪ ናብ ዕንጨይቲ ቀይርዮ ኢልኪ። ራይ ጓለይ፣ ክትሰምዕና ዲኺ ጸኒሕኪ? ክትሰምዕና ዲኺ ጸኒሕኪ? ኣይኮነን ዶ ኣነስ፣ ኣብቲ ስግር ጽርግያ ደሎ ሰብ ከማን ይሰምዖ። ዝደሓነይ፣ ኣቦኺ ዋዝኡን ቁም ነገሩን ኣይፍለይን ድዩ? ዋዝኡን ቁም ነገሩን? ዋዛ ኣይጸንሐ፣ ቁም ነገር ኣይጸንሐ። ማማ ኸኣ ንዘይሽፈን ነገር ክትሸፋፍኒ ሒኽ ክትብሊ በቃ። ኣቲ ጓለይ ደሓን፣ ናብራ ከምኡ እንዳበልካ እዩ። ክላዋእ፣ እንታይ ናብራ እዩ ጓለይ እዚ? ኣቲ ቆልዓ። ናይ ብሓቂ፣ ኣነ እኮ ዓውዓው ከይብል ኢለ እምበር ክዛረቦ እኮ እየ ሓሲበ ጸኒሐ። ዎ፣ ነገር ከኣ ክተምጽልና። ክላዋ። ተዛሪብና ኣይከኣለናን ጓለይ። ፍጹም በቃ መትሓዚ ዘይብሉ ሰብኣይ። እውይ ርድዬ። ሄሎ ርድዬ መዓረይ። መሓዛይ መዓረይ ከመይ? ደሓን ዶ? ኣለና። ጠፊኤኪ ምሽ? ምጥፋእ ደኣ ጠፊኤኪ፣ ግን ናይ ደሓን ዲኺ? ደሃይኪ ከይገበርኩ። ናይ ደሓን። ሓውና ኸ ቁሩብ ሕሸ ዶ ኣሎ? ኦይ፣ ሎሚ ዝተፈለየ ጠባይ የምጽእ ዶ ኣሎ? እሂቲ፣ ገዲድዎ? ኖ፣ ኖ፣ በንጻሩ እምበር። ዋ፣ እንታይ በንጻሩ ጓለይ? ስቕ በቃ። ኣይዛረብ ኣይብል። ስቕ፣ ስቕ። ስቕ ተበልኩኸ፣ መስጣ ናይቲ ነዚ ልዕልዮ ነዚ እምብርዮ ዝብሎ ዝነበረ፣ በቃ፣ እቲ ኣይብል፣ እቲ ኣይብል፣ ስቕ፣ ስቕ። ኦይ። ገለ ዶ ማይ ድጋም ገጭብኪ ኢኺ እቲ? እ? ዋ፣ ተወሳኺ። እንታይ ደኣ እሞ ክንብል ኢና? እንድዒ ጓለይ፣ ናይ ጥዕና ዶ ትብልዮ? ዋ፣ ኤሄ፣ ካብ ኣድጊ ዝጥዒ ደኣ እሞ እንታይ ከይከውን እዩ? ንዓይስ ከምታ ናይ ቀደም ምሓሸኒ። ኣመና ከቢድኒ በጃኺ። ኦይ፣ ስቕ በሊ በጃኺ ኢለኪ። ነዚ ዓጭዓጭ ምዃኑ እንዲኺ ትጸልእዮ ዝነበርኪ ግዲ። ዋ፣ እንቋዕ እባ ደኣ ስቕ በለልኪ። እቲ ስቕ ምባሉ ኸኣ ዘይለመድክዎ ግዲ ኮይነስ፣ ከም ገለ። ኦ፣ ኣንቲ ኩሉ ወዮ እባ ኢኺ ንስኺ። ፈጺሙ ኣንጻር ባህሪኡ ስለ ዝኾነ እኮ እየ። ደሓን፣ ደሓን፣ ደሓን። ንስኺ ጥራይ ፍኾስኮስ ኣይትበልሉ እምበር፣ ከይፈተወ ኣብ ቦትኡ ክኣቱ እዩ። ሕራይ በሊ እስከ። ክንሪኦ እንዲና። ሓቀይ፣ ሰብኡት ልክዕ ከም ጽላሎት እዮም። እንተ ቀሪብካዮም መሊሶም እዮም ዝርሕቁኻ። እሞ እንታይ ምግባር ደኣ እሞ ይሓይሽ? በቃ፣ ክብር ኢልኪ ስቕ፣ ስቕ ምባል ከኣ የከባብረካ እኮ እዩ። እሞ ስቕ ምባል የከባብረካ ኢሉ ዶ ደኣ እሞ ኮይኑ ስቕ ኢሉ ዘሎ? ንስኺ ኸኣ ስቕ ትብሊ። ሽዑ እታ ሓቃ ትወጽእ። እንኪ በሊ እዚኤን። ወይ፣ ኣቲ ራሄል ጓለይ። እንታይ ደኣ እሞ? ኢድኪ ዶ ደኣ ናብ ዕንጨይቲ ክትቅይርዮ ኮንኪ? ምትእኽኻል ስለ ዝሰኣነኒ እምበር ለንቅነ እንዲኺ ሂብክኒ ነይርኪ። እንታይ ደኣ እሞ ክገብር? እተን ንባሰይን ንተክሰይ ዝሓሰብክወን ክበኪ። በሊ ጽኑዕ ርገጺ እዛ ጓለይ። ወፊርኪ እተዊ። ኣሜን። ብሩኽ መዓልቲ። ኣሜን እዛ ጓለይ። ቁም ነገርክስ ብዙሕ ነይሩ። ኣታ ሓጎስ፣ እቲ ናይ ዓንተቦይ ዝበልኩኻ ከ እንታይ ገበርካ? ናይ ብልብኻ ዲኻ ኣንታ? ናይ ልባይ እምበር እንታይ ደኣ? ኣነ ደኣ ትዋዘ ዘለኻ እንዲ መሲሉ። እንታይ ክዋዘየሉ? ብገንዘብ ዘዋዛ ኣሎ እዩ። በለ። ትሩፍ እየ። ኣንታ ካብዛ ድኻ ክትወስዳ ኣንታ ገረንሰ? ኣንታ እንታይ ኢኻ? ይዛረብ ኣለኹ ኢልካ ዲኻ? ምንዝዕ እኮ ኣይኮንኩን ዘለኹ። ዋጋ ስራሕ እየ ድሓትት ዘለኹ። ኣይ፣ በል ደሓን። ደሓን በል ኣይኮነን። ስራሐይ ስለ ዝኾነ ዘይኮነን ረኸበላ ኢልካኒ። ዳምዳም ኢለ ኸኣ ረኺበላ ኣለኹ። እሂ፣ ክኽፈል ኣይግብኣንን? ዋ። ኣታ ብዛዕባ ምንታይ ኢኹም ትዛረቡ ዘለኹም? ኣንታ ነታ ጓል ሓወይ ገዛ ርኸበላ ኢለዮ ነይረ እሞ፣ ናይ ደላላይ ትኽፈለኒ ይብለኒ ኣሎ። ስማዕ እንዶ፣ ስለምንታይ ኢኻ ከም ዘይግብኣኒ ዝሓትት ዘለኹ ጌርካ ትዛረብ? ዘይግብኣካ ኣይኮንኩን ዝዛረብ ዘለኹ። እንታይ? ናይ ኣቦ ዘይገበርካዮ እዩ ዘዛርበኒ ዘሎ። ዋ፣ እታ ጓል ሓወይሲ ንዓኻ ጓል ሓውኻ እንድያ ግዲ። ኣንታ ስራሕ እዩ፣ ስራሕ እዩ እዚ። ይርዶ ድዩ እዚ? ተፋቐር ከም ኣሕዋት፣ ተሓሳሰብ ከኣ ከም ጓና እዩ። እንታይ ኢና ደሊኻ? ኣታ ክንደይ እዩ በል ዝኽፈል እስከ ንገረና። ቧእ፣ ክንድታ ናይ ሓንቲ ወርሒ ክራይ ገዛ። ደሓን፣ ደሓን፣ ቁሩብ ኣሻላሽል ኣብለላ። ገረንሴ፣ ሕውነት ተደለኻ እኮ ካብቲ ዝግብኣካ ቁሩብ ግድፍ ኣቢልካ ከይተጸባጸብካ እዩ። ከምዛ ድራር ዕለተይ ትውትፉለይ ትመስሉ። ንገዛ ከይደ እዮም ነይረ ከዘራርቦ። እንታይ? እንታይ እናበልካ? ብዛዕባ እዚ ንዓይን ንዓኽን ዘየረዳድኣና ዘሎ ጉዳይ። ዋእ! እንታይ ዋዳ? እይ። ገሪምና ወደይ፣ ገሪምና እኮ ሕጅስ። ገርመና ኣይኮነን። ደሓን ኣይግረምኪ። ሕራይ እስከ ደሓን፣ እንታይ እንዳበልካ ኢኻ ክትዛረቦም ኬድካ? ገረንሰ፣ ኣብዛ ዓለም ስጋይ ስጋኻ እዩ ዘናብር። ክላ ስቕ በል። ስጋይ ስጋኻ ደኣ ከመይ ቢሉ እዩ ዘናብር? ስጋኻ ኸኣ የወድእ እምበር። ኣነ ትፈልጡኒ ኢኹም። ቀልዓለም ዘረባ ምሳይ የለን። ትኽ ብትኽ እያ እታ ዘረባይ። ኣብዛ ዓለም ዘናብር ከኣ ገንዘብ እዩ። እምባእ። ኣንታ ከመይ ኢሉ እቲ መንፈስ ቅዱስ ርሒቕካ ዘሎ ወደይ? ኣታ ትም ነግዳ በል። ሃለውለው ኣይትበል። ገንዘብ ጥራይ ኣይርሓቐኒ። ገረንሰ፣ ዘረባ ዓሹ እሞ ይዛረብ። ብለባምካ ሰብ እዩ መኽሰብ። ገንዘብ ደኣ ወረቐት እንዳ እዩ። ሎሚ ምሳኻ ኣሎ፣ ጽባሕ የለን። ሎሚ የለን፣ ጽባሕ ኣሎ። ገንዘብ ከያዳይ መጻኢ እዩ። ሓደ ሰብ ኩሉ ግዜ ብሰብ ዝፍቶን በዓል ጽቡቕ ግብርን እንተኾይኑ ኩሉ ግዜ ዕዉትን ክሱብን እዩ። ኣበይ እሞ ኢልዎ እዚ እምበር፣ እዚ ትብሎ ዘለኻ ደኣ እሱ እዩ እቲ ናይ ብሓቂ። ዋ። ሰኩቲ፣ እስኻ እኳ ኢልካሉ ወደይ። ነጊረኪ እኮ እየ። ብዛዕባ እዚ ንዓይን ንዓኽን ዘባእሰና ዘሎ ጉዳይ ከዘራርቦም ከይደ። እሞ እቲ ንጓልኩም ትብዋ ዘለኹም ሰልድስ ኣይድልየንን እዩ እሞ ኣቋርጽዎ ማለትካ ድዩ? የስ። እዋእ፣ ንዓኻ ኣየድልኻ፣ ንዓይ ግን ኣድልየኒ እዩ። እንታይ? ንዓኻ ኣየድልኻ፣ ንዓይ ግን ኣድልየኒ እዩ ይብለካ ኣለኹ። እንታይ ዓይነት ዘረባ ኢኺ ትዛረቢ ዘለኺ? ወላ ሓንቲ ዘየጠራጥር ትግርኛ እየ ዝዛረበካ ዘለኹ። ናትካ ንዓኻ ምልከት፣ ንዓይ ግን ኣድልየኒ እዩ ይብለካ ኣለኹ። ሓደ ናብራ ኣይኮንናን ዲና ክንመርሕ? ሓደ ናብራ ተመራሕና ኸሞ፣ እሱ እናገበርና ኸማን ኣይከኣልናዮን። ኦፋ፣ ናብራ ኣይኮንናን ዘይከኣልናዮ። እንታይ ደኣ? ኣነባብራ፣ ኣካይዳ ኢና ዘይከኣልናዮ። ሕጂ ኸኣ ምሳይ ክትነብሪ ትሓስቢ እንተ ደኣ ኾንኪ፣ በዚ ኣተሓሳስባ እዝን በዚ ኣካይዳ እዝን ብሓደ የለናን ማለት እዩ። ንስኻ ትብሎ እንድዒ፣ ንዓይ ግን ከምኡ ይወጸኒ። እንታይ ኣይወጸኒ እንዳ? ዘረባኻ ኣይሰምዕን እየ፣ ንስኻ ትብሎ ኣየተግብሮን እየ ትብል እንተ ደኣ ሃሊኺ እኮ፣ ካልእ ትርጉም የብሉን እቲ ዘረባ። ነቲ ሓዳርና ከራጉድ ዝኽእል ነገር እኮ ኢኻ እሞ ኣየድልየንን እዩ ትብለኒ ዘለኻ። እወ፣ ሕጂ እውን ኣየድልየንን እዩ። ሓዳርና መራጉድቲ ዘየድልዮ ረጒድ ሓዳር እዩ። ሰሌ፣ ኣነ ተመዛዝን ዘለኻ ኮይኑ ይስምዓኒ እዩ ዘሎ። እንታይ? ሓደ ከመዛዝን ዝኽእል ከምዚ ናትካ ትግርኛ ክዛረብ ኣይክእልን እዩ። ስቕ እስከ በሊ በጃኺ። ወላ ሓንቲ ኣመዛዚንኪ ዘይትኸዲ ሰብ ከመይ ጌርኪ ኢኺ ብዛዕባ ምምዝዛን ትዛረቢ? እዋእ፣ እሞ ድላይካ ግበር። ናትካ ባዕልኻ ትፈልጥ። ናተይ ግን ናይ ኣቦይ ጸጋ ኣየቋርጾን ይብለካ ኣለኹ። እዋ። እወ። ኣንታ ከመይ ከመይ እያ ትኸውን ዘላ?